لنا ኣብ ሓጢኣት ክንመላለስ ኮለና ድሌትና ክንገብር ኮለና እግዚአብሔር ቅዱስ እዩ ነቲ ንገብሮ ዘለና ደስ ይብሎ ማለት ኣይኮነን ግን ኩሉ ግዜ ካንታ ይበናይ ክንምለስ ዕድል ይበናይ እግዚአብሔር ኩሉ ግዜ እንደቅ ሰባት ታይ ምሳበይ ዕድል ምሳበይ ከም በዓል ዳዊት ለባማት ክንከውን ግን ጽቡቕ እዩ ዳዊት ሓደ ትብልጩ እንታይ ነይሩ ጌጋ ምስ ገበረ እግዚአብሔር ምስ ገሰጾ ቀልጢፉ ዝምለስ ሰብ ነይሩ በዓል የሮብዓም ካ ነቢያት ልይኹሎም ነቶም ነቢያት እንታይ ዝብሉ ዝነበሩ እዮም ሕዝቦ እንዳበሉ እንደገና ዋላ ኢዶም ነቂጻ ክንሶም ናብ ንስሐ ዘይምለሱ ዝነበሩ ነገስታት እዮም ነይሮም ስለዚህ እግዚአብሔር ዕድል ክበና ከሎ ሱቅ ኢሉ ማለት ኣይኮነን እግዚአብሔር ቅዱስ እዩ እግዚአብሔር ሰብ ኣይኮነን እግዚአብሔር ጻድቕ እዩ በዓመጻ በኃጢአት ብርክሰት ክንመላለስ ኮለና ባህ አይብሎኒ እግዚአብሔር ኃጢአት ይጸልዩ እግዚአብሔር ኃጢአት ከም ጸልይ ክንፈልጥ ኣለና እግዚአብሔር ቅዱስ እዩ ክንቅደሰሉ ይኻንታ ጌርና ዘሎ ዓዲግና ዘሎ ስለዚህ ንሰባት ናብ ምንታይ እዮም ዝሞቱ እዚኣቶም ናብ ንስሐኦም ንሰባት ኣብቲ ግዜቲ ንኽምለሱ ዕድል ዝህብ ስለዚህ ኣብቲ ምዕራፋት ከና ክንሪኦ ከለና ግን እግዚአብሔር ኣምላኽ ዓበይቲ መዓት እንዳምጽእ ከሎ ቶም ሰባት ክንዲ ክንስዑ ዝግብኦም ካ ንእግዚአብሔር ተኽገብርዎ ከሎ መሊሶም ክጸርፍዎ ከሎ ልቦም ከትሩሩ ከለው ኢና ንሪኦ ልክዕ ከምቲ ፈሮን ትምህርትን ተኣምራትን እንዳርኣየ ኣብ ጸጽባሕ ልቡ ዝተርር ዝነበረ ኣብ ትሽዑ ዝመጹ ግዜውን ከምኡ ልባቶም ተኽገብር ከሎ ክተርር ከሎ ኢና ንሪኦ ስለዚህ ነቶም ክልተ ምስክረይ ወጮቶ ወንዚፎም 1260 መዓልቲ ክንበዩ ተኽገብሮም እየ ክህቦም እየ ስለዚህ ትዕላሞም ኣገልግሎት ናይዞም ክልተ ሰባት ንሰብ ናብ ምንታይ ምምላስ እዩ ናብ ንስሐ ንምምላስ እዩ ሰባት ነቶም ክልተ መስኻኽር እንታይ ምላሽ እዮም ክህቡ እግዚአብሔር ኣምላኽ ብኦም ገይሩ ምስ ተገለጸ ኩሉ ፍጥረት ከንቀሳቐሱ ክጅምር እዮም ሰማያት ከዓጹ እዮም ሓዉ ከውርዱ እዮም ምንቅጥቃጥ መሬት ክኸውን እዩ ልክዕ ከምቲ ብመዓል ሙሴ ዝተገለጸ እግዚአብሔር በዚኣቶም እውን ብብዙሕ ነገራት ተኽገብር እዩ ክግለጽ እዩ ምስ ተገለጸ ግን እግዚአብሔር ኣምላኽ ቶም ሰባት ግን እንታይ እዮም ምላሽ ዝህቡ ነይሮም ክንሪኦ ከለና ኣብቲ ጥቕሲ ምስክሮም ምስ ፈጸሙ ከዓ እቲ ካብ መዓሙቕ ዝወፅእ ኣራዊት ምስኣታቶም ተኽገብር እዩ ውግእ ክገብርን ክስዕሮምን ቀትሎምን እዩ ልክዕ እዚ ኩሉ ነገራት ምስ ገበሩ ዓበይቲ ነገራት ምስ ገበሩ እቲ ካብ ጥልቂ ዝወፅእ ትጸረ ክርስቶስ ካብ ባሕሪ ዝወፅእ ኣብ ምዕራፍ 13 ክንሪኦ ኢና ንሱ እንታይ ክገብሮም ይንዕኦም ክቐትሎም እዩ ስለዚ ክሞት እዮም ድሕሪ 3 ዓመትን ፈርቓን ከዓ እንታይ ክኾኑ እዮም ህይወት ከኣትዎም እዩ ክትስዮም ናብ ሰማይ እንታይ ክብሎም እዩ ደይቡ ናብ ዝነጀው ክብሉ ከለዉ ኢና ክብሎም ከሎ ኢና ኣብቲ ምዕራፍ 11 ስለዚ ቶም ሰባት ዝህብዎ ምላሽ ሬሳታቶም ከኣብ ኣደባባይታ ጎይቶኦም እተሰቕለላ ኣብ ኢየሩሳሌም ማለት እዩ ብመንፈሳዊ ሓሳብ ከዓ ሶዶምን ግብፅን እትበሃል ዓባይ ከተማ እንታይ ክኸውን እዩ ክተርፍ እዩ ምስ ቀተሎም እንታይ ክኾኑ እዮም ኣው ሬሳታቶም 3 መዓልቲ ኣይክቕበርን እዩ ኩሉ ሰብ ታኽገብሮ እዩ ክርዮ እዩ ሰብ ድማ ካብ ኣህዛብን ዓሌትን ቋንቋታትን ህዝብታትን ነቲ ሬሳታቶም 3 መዓልትን ፈረቓን እንታይ ገብርዎ ይርእዎም ነቲ ሬሳታቶም ኣብ መቃብር ከንብርዎ እንታይ ከም ዘይኮኑ ኣይፈቕዱን ከም ዘይፈቐዱ ኢና ኣብቲ ምዕራፍ 11 ጥቕሲ 9 ንሪኦ ስለዚ ኣብቲ ጥቕሲ 10 እንታይ ይብለና የሰቂዎም ስለ ዝነበሩ ምስ ሞቱ ከዓ እንታይ ገብሩ እዮም ይብለና ውህበት ክሳደዱ እዮም ድሕሪ 3 መዓልትን ፈረቓን ድማ መንፈስ ህይወት ክገብሮም እዩ ካብ ኣምላኽ ከኣትዎም እዩ በእጋሮም እንታይ ክኾኑ እዮም ቆም እዮም ነቶም ዝጠመትዎም ከዓ ብርቱዕ ፍርሃት እንታይ ክገብሮም ይብለና ክወድቆም ይብለና ስለዚ ድሕሪ 3 መዓልትን ፈረቓን እንታይ ክኾኑ እዮም ክትንስዮም ምስ ሞቱ ግን ሰባት እንታይ ክኾኑ እዮም ካርዲ ክላወጡ ክጅምሩ እዮም እቶም ዘጨንቑና ዝነበሩ እቶም ካብ ፍጥረት እንዳንቀሳቐሱ ብዙሕ ነገራት ዝገብሩ ዝነበሩ ኣብ ህይወትና ሞት ዝኾኑ ዝነበረ ስለ ዝሞቱ ኢሎም እንታይ ክገብሩ እዮም ውህበት ክሳደዱ ከለዉ ኢና እንሪኦም እግዚአብሔር ኣምላኽ ግን ነዞም ሰባት እዚኦም ዘተስኦም ዘሎ እቶም ሰባት ናብ ምንታይ ክምለሱ እዩ ናብ ንስሓ ንኽመፁ እዩ ሰባት ኣብዚ ንባዕሉ ነቲ ዕድል እንታይ ክገብርዎ ከለዉ ክስሕትዎ ከለዉ ኢና ንሪኦም ብዘመን ኖህ እግዚአብሔር ኣምላኽ ክንደይ ዓመት ተጸቢዎም ዝገርመካ ነገር 120 ዓመት ተጸቢዩ ኖህ ነታ መርከብ ክሰርሓ ክንደይ ዓመት ወሲዱሉ 120 ዓመት እንዳሰርሐ ከሎ ይሰብኽ ነይሩ ኖህ ድሓራ መወዳእታ እግዚአብሔር ተኽብል ከሎ ኢና ንሪኦ መንፈሰይ ምስ ስጋ ኩሉ ግዜ እንታይ ይገብርኒ ኣይጻረርኒ ንሓዋር ኢሉ እግዚአብሔር ኣምላኽ ናብ ምድሪ እንታይ ክገብር ከሎ ቁጣዓ ከምጽእ ከሎ ኢና ንሪኦ ስለዚ እግዚአብሔር ከምቲ ክንብሎ ፀናሕና ዕድል ህብ እዩ ለባም ሰብ መስተውዓሊ ሰብ ግን ነቲ እግዚአብሔር ዝሃቦ ዕድልን ምሕረትን እንታይ ይገብር እዩ ይጥቀም እዩ ስለዚ ኢዮብ ክዛረብ ከሎ ምስኡ ተሃላሊኹ ዝሰለጦ መን ኣሎ ብለና ንኣምላኽ ኣምላኽ ተሃላሊኹም ማንም እንታይ ዝገበረ የለን ዝሰለጦ ሰብ የለን ኣብቲ ሕያወት ኢዱ ትሕት ክንብል እዩ ዝደልየና ኣምላኽ ስለዚ እዞም ሰባት እዚኦም ምስ ሞትሎም ሰባት እንታይ ከም ዝኾኑ ከም ዝሕገሱ ስለዚ እዞም ኣብ ዮሃንስ እንታይ ዝርኢ ዘሎ ሻውዓይ መለኸት ቅድሚ ምንፍሑ ክልተ ነገራት ይርኢ ኣሎ ሓደ መልኣኽ
ريلو عندنا خلت مسخاخر يرلو سلازي أبت معرف 10 حدا تقص 10 حموشخ 10 شعات زلو اتشاوعي ملخت زحازن تاي كجبر كله يحجب زنريو ملخت كنفح كله اتسابعي ملاقون ملخت انتاي جبره نفحه أب سماي كا منجستي عالمنا أملاخنا ناي قويتانا نقبونا كوينا أمو نزل عالم كنا جسيو زبل عاوز بلا دمتات انتاي كم زخانة مليس يوحنس تاخجبر كله ينريو لنا سلازي شو عتم حتى انتاي كوينو لبزي تفتح اللورينا يا مالنا انتاي كم زخانة شو عتم حتى مستفتحة أبزغ انتاي غونا له شو عتم ملخت تنفحو شو عتم ملخت مستنفحة عم مدرك زي أبير انتاي كم زجبره إنا كنريوت أن إحنا كم معرف شدشته كساع معرف 10 حدا زلوا مالتيو سازنا معرف 10 خلته خن كيدينا تتقصن دام ببنيا خن كيدينا ساز يوحنس مالي سنتا يرقول له قال رايلو يرقول له معرف 10 خلته خينا خن ريقولنا اتفل عليه حزبن فصاميتاتن كاملي سنتا يغبرالو يرقول له اوريدي شوعه ملغت تنفحو توم ملائكቱ ዝነፍሕዎ ምልክታት ኩሉ ተገሊጹሉ ጽሒፉ ኣሎ ብድሕሩ ኣብ ምዕራፍ 12 ተመሊሱ ካልእ ራእይ ክርኢ ኮለይና ንሪኦ ስለዚ ክርኢ ከሎ እንታይ ኢና ንርኢ ካብ ሰማይ ሓንቲ ሰበይቲ እንታይ ክገብር ከሎ ክትወርድ ኮላ ይርኢ ኣብ ርእሳ እንታይ ኣለዋ ኢሉ ኣኽሊል ከም ዘለዋ ኣብ ኣጋራ እንታይ ከም ዘሎ ፀሓይ ኮኸብን ከም ዝነበራ ብድሕሩ ምስ ናብ ምድሪ ምስ መፀት ቅልውላው ሒዙ እንታይ ኮይና ብለና ነብሰ ጾር ምስ ኮነት እትገበል እንታይ ክገብር ከሎ ንዓ ክዋጋ ከም ዝመፀይና ኣብቲ ምዕራፍ ሓደ ኸይና ንሪኦ ብዛዕባ እቲ ናይ ትገበል ዮሐንስ ነዚ እንታይ ዝገብር ዘሎ ኣብቲ ምዕራፍ ዝሪኦ ዘሎ ተኣራዊት እንታይ ክገብር ከሎ ክትሳኣ ከሎ ብድሕሩ ቆልዓ ተወሊዱ ናብ ዙፋን እንታይ ከም ዝኾነ ከም ዝተመንጠለ ብድሕሩ ንዓ እንታይ ከም ዝተዋሃባ ክልተ ክንፊ ተዋሂብዋ ንሳውን ከም ዝበረረት ናብ ምድረ በዳ ውሒስ ከም ዝኾነ ነቲ ውሒዙ እንታይ ከም ዝኾነ ንዓ ክውሕጥ ኢሉ ዝገበሮ ንርእሱ እንታይ ከም ዝኾነ እቲ ጸላኢ ከም ዝተዋሓጠይና ኣብቲ ምዕራፍ 12 እንሪኦ ስለዚ ሓደ ሰብ እንታይ ኢሉ ንዕሩኽቲ ሓቶም ሓደ ሰብ ሓደ ግዜ ንዓሩኽቱ ሰይጣን ከም ዘሎ እንታይ ይገብር ነይሉ ኣኣምን ይብሎም እንዳዓለሉ ከለዉ እንዳተዛረቡ ከለዉ ንሳቶም ጋር እንታይ ኢሎም ይምልስሉ ንሳቶም ጋር ከምዚ ኢሎም መለስሉ ነዚ ኩሉ ኣብ ምድሪ ዝገብሮ ዘሎ ስራሕ ደኣ መን ይተሓታት እዩ ገለገለ ሰብ ንእግዚኣብሔር እዩ ብፍላይ ቤቲስት ይኹን ሰብ ኣብ ተዓባቢኡ ክጉዳእ ከሎ ገለ ንእግዚኣብሔር ኢና ብሌም ንገብሮ እግዚአብሔር ኣብ ህይወትና ዝኸውን ዘበለ ኩሉ ነገር ኣይሕተትን እዩ ቅዱስ ምዃኑ ክንፈልጥ ኣለና ኣብ ህይወትና ዘይፅቡቕ ነገር ተኾይኑ ወይ ንሕና ዝገበርናያ ጌጋ እዩ ወይ ብድሕረና ዝገበሮ ቤተሰብ ጌጋ እዩ እዚኣ ክትስመር ኣለዋ እግዚአብሔር ኣብ ኩሉ ኣብ ህይወትና ዝኸውን ዘበለ እንታይ ኣይኮነን ተሓታቲ ይኮነን ቅዱስ እዩ ናብ ምድሪ ዘሎ ኩሉ ነገራት ብምሉኡ መፂ ዘሎ ብሰንኪ እግዚአብሔር ኣይኮነን እግዚአብሔር ኣምላኽ ንኩሉ ፅቡቅ ገይሩ ከም ዝፈጠሮ መጽሓፍ ቅዱስ ይነግረና እዩ ሰይጣን እንታይ ክኾን ከሎ ኣብ ሰማይ ኩናት ክእውጅ ከሎ ኢና ንሪኦ ብድሕሪኡ እውን ሰብ ከዓ ንኣምላኽ እንታይ ክገብር ከሎ ኣይዘዘካን ኢሉ ናብ ምድሪ ሞት ኩሉ ዝንሪኦ ዘለና መከራ ዘምፀ ባዕሉ ሰብ እዩ እግዚአብሔር ኣብ ምድሪ ኮይኑ ዘሎ ኩሉ እንታይ ይገብረሉን እዩ ኣይሕተተሉን እዩ እዚኣ ፅቡቅ ጌርና ትርዳኣና ኣለዋ ምስ ኣምላኽና እንታይ ከይንከውን ከይንተናኸፍ ፀላእኾም እዩ ዝገብር ብዙሕ ግዜ ወይ ንኣምላኽ ወይ ንካልእ ሰብ ብሌም ክትገብር እዩ ዝገብረካ ወይ ርእስኻ ወይ ነቶም ብድሕሪ ዘሎ ኢኻ እንታይ ክትገብር ዘለካ ቸክ ክትገብር ዘለካ ስለዚ እግዚአብሔር እንታይ እዩ ቅዱስ እዩ እቲ ንብዘላ ዓለም ዝሕዛ ዘሎ ዲያብሎስ ሰይጣን ዝበሃል እንታይ ኢልዎ ኣሎ ዓብ ገበል ስለዚ ኣብቲ ምዕራፍ 12 ጥቕሲ 9 ዮሐንስ ነቲ ገበል ናይ ጥንቲ ኣብ ዘፍጥረት ምዕራፍ 3 ንኣዳምን ሔዋን እንታይ ዝገበረ ናብ ሓጢኣት ንኽኣትዉ ዝገበረ እንደገና ኣብ ሰማይ ከዓ ኩናት زعوجه نبوزحات ملأخت انتاي زجبره زداناجر زتالله منفس نايت انت قبل أبز معرف 10 تخلت انت خجبر كله يوحنس كريو خلينا نبزول العالم تاي زجبريلو تجليس له زسحت زلوا زجبليلو يوحنس سبت معرف 10 تخلت خجله تقول له خلينا نريو سلز بحرات تقبل بحرات ناي ديابلوس كنريو خلينا أبت معرف 10 تخلت سيطان مصحف قدس كنقرنا خلو قال تمرت كاب سماي ترى انه شوعات رأسن 10 قرنن اتعراسون شوعات زودي زلوا عبك ايح قبل تتصارى كريستوس تايلنا ينيرنا اب رؤسو غير وزمص اخليل استيفانس يلنا مش حقي تراين غزي زطف ابز غير وزلو شيطان كن ديادمي غزاز عالم زي ايلو ولو سلطان توهيبو ولو عالم تخغبر نغزيو نغز تفقيدلو الله يوحنس تايلو ولو غزاز عالم غويتا بعلو تايلو ولو نغيرنا الله املاح ز عالم زي اخايلو ولو ጳውሎስ ክዛረብ ከሎ ስለዚህ ኣብሮስ እንታይ ክንርኢና ከለና ንሪኦ ኣብቲ ኣራእሱ ዘውድታት ክንርኢ ከለና እንደገና ኣቅርንቲ
ክንሪኦ ከለና ኢና ንሪኦ ክንትርጉሞ ኢና ኣብቲ ምዕራፍ 13 እንዳተሓዝና ልዕሊ 50 ግዜ ኣብ መጽሓፍ ቅዱስ እንታይ ኮይኑሎ ተጠቂሱሎ ዲያብሎስ ሰይጣን ንብሎ ዘለና ማለት እዩ ስለዚ ኣብ መጽሓፍ ቅዱስ ብምንታይ ተገሊጹሎ ከሳሲ ወይ ከዓ ጸላእ ተባሂሉሎ ንኢዮብ እንታይ ክገብሮ ከሎ ኢና ንሪኦ ናብ ዙፋን መጺኡ ንኢዮብ ክኸስስ ኣብኡ ክሱ ከቕርብ ከሎ ኢና ንሪኦ መጽሓፍ ቅዱስ ዋላ ብረኣይ ከዓ ሳላት ቃል ምስክርነቶም እንታይ ከም ዝገበርዎ ሳላት ደም ትገንሸልን ከም ዝሰዓርዎ ከም ዝሰዓርና ይነግረና ከሳሲ ኣሕዋት ከዓ ተባሂሉሎ ሓደ ካብቲ ኔቸሩ እንታይ ክሲ ይኸስስ ብዙሕ ግዜ ሓደ ኣብ ናይ ካውንስሊንግ ትሪኦ እንታይ ዝኾነ ሰብ ኦኬ ገለ ነገር ገይሩ እንተተነሲሑ እግዚአብሔር ተመሊስካ ኣሎ ምሕረት ገይርልካ ኢልካዮ ሓራ ክኸውን ኣይክእልኒ ጸላእ ብድሕሪት ክገብሮ ይጅምር ክስ ክኸስስ ይጅምር ሳኩ ከም ዝገበርካ ኢኻ ከምዚ ዓይነት ባህሪ ዘለካ ኢኻ ነቲ እግዚአብሔር ምሕረት ዝገበረልካ ዝሓደገካ ነገር ንዑይ እንዳልዓለ እንታይ ዝገብር ዝኸስስ ማ ዮሐንስ ግን እንታይ ኢልና ኣሎ ሓጢኣትና እንተ ተኣሚንና ብደም ወዱ ክንጻህና እሙንን ጻድቕን ኢልና ኣሎ ብኡኢና እንታይ ክንገብር ዘለና ነቲ ዝመፀና ሓሳብ ብሓሳብ ክንስዕሮ ዘለና ስለዚ ሰይጣን ሓሳቡ ተባሂሉሎ ንሓሶት ኣቦ እዩ ካብ ርእሱ ዝሕሱ ኢሉሎ ኣብቲ ምዕራፍ 8 ዮሐንስ ከና ክንሪኦ ከለና ብዛዕባ ምስ ኣይሁዳውያን ክዘራረብ ከሎ ዝተዛረቦ ቃል እዩ ጎይታ ፈታኒ ኢሉ ኣሎ ይፍትን ኦኬ ንጎይታ ኢየሱስ ክርስቶስ እንታይ ከም ዝገበሮ ከም ዝፈተኖ ሰለስተ ግዜ ከም ዝፈተኖ እስቲል ንኣዳምን ሔዋን ፈቲኑ እንታይ ከም ዝገበሮም ኣብቲ ናቱ መፈንጠራ ከም ዘእተዎም እስቲል ንሰባት ናብ ሓጢኣት ከኣትዉ ኣምላኽ ዝበሎም ነገር ንኸይገብሩ ንኣምላኽ ንኸይእዘዙ ከዓ እንታይ ይገብር ኣሎ ክሳብ ሕጂ ንሰባት ይፍትን ኣሎ የታልል ኣሎ ስለዚ ፈታኒ ከምቲ ኣብ ማቴዎስ ምዕራፍ 4 ተገሊጹ ዘሎ ካብ መብረቕ ካብ ሰባይ ክወድቕ ርእይዎ ጎይታ እንታይ ከም ዝኾነ ከም ዝተሰዓረ ክሰርቕ ክሓርድ ቀትል እዩ ዝመጽእ ካልእ ናቱ ኔቸር የብሉን ዴቪድ ቦሰን ዝበሃል ሰብኣይ ክዛረብ ከሎ እንታይ ኢሉ ኣብዚ ምድሪ ክትህብትሙ ትደልዩ ፌመስ ክትኮኑ ትደልዩ ኩሉ ክኾነልኩም ትደልዩ ለሚ ጊቭ ዩ ቲፕ ይብል ዝኾነ ሓሳብ ክበኩም ይብል ንሰይጣን ኣብ ህይወትኩም ከተግዝእዎ ትኽእሉ ኢኹም ብል ኦኬ ስልጣን ሃብቲ ዝና ካልእ ነገራት ክበካ ይኽእል እዩ ኦፍ ኮርስ ኣብ መጽሓፍ ቅዱስ ሃብቲ ብክልተ ነገር ከም ዝመጽእ ነጊርና ዘሎ ብዓመፅ ሃብቲ ይመጽእ እዩ እንደገና ከዓ ኣምላኽ ከዓ ይባርኽ ብቕንዕና ከዓ ይመጽእ እዩ ስለዚ ጸላእ እንታይ ዝገብር ኣብ ዝኾነ ነገር ኣብ ህይወትካ ዝህበካ ነገር እስካው ተቐበሎ ነገር ኣብ ህይወትካ መጽእ እንታይ ክገብር እዩ ዝመጽእ ክሰርቕ ክሓርድ ክቀትል እዩ ዝመጽእ ወላ ሓንቲ ነገር ክገብር ናብ ዝምድሪ ኣይመጽእን እዩ ናይ ሓደ ካብቲ ባህሪ እዩ ኣብ ዮሐንስ ምዕራፍ 12 እንታይ ኢልዎ ኣሎ ገዛእ እዛ ዓለም እዚኣ ኢሉ እንታይ ገይርዎ ኣሎ ጎይታ ገሊጹዎ ኣሎ ኣምላኽ እንታይ እዛ ዓለም እዚኣ ኢልዎ ኣሎ ጳውሎስ ነቶም ዘይኣምኑ እንታይ ከም ዝገበሮም ኣእምሮኦም ከም ዘዕወሮ ንኣምላኽ ንኸይሰምዕዎ ንኸይርድእዎ ናብ ኣምላኽ ንኸይምለሱ ንኸይፍወሱ ኣእምሮኦም እንታይ ገይርዎ ኣሎ ሒዝዎ ከም ዘሎ ገዛኢ እዛ ዓለም እዚኣ ኣምላኽ እዛ ዓለም እዚኣ ኢልዎ ኣሎ ብካልኣይ ቆሮንጦስ 4 ከይና ክንሪኦ ከለና ሓለቓ ስልጣን ኣየር ኣብ ኤፌሶን ንስኻትኩም ቀደም ከም ንብረት እዛ ዓለም እዚኣ መንፈሱ ሕጂ ኣብቲ ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ኣብ ኣየራት እንታይ ዝገብር ዝገዝእ ዝዓይ ምኽሪ ዘለዎ ሓሳብ ዘለዎ ሰባት ደልዩ ሓሳቡን መደቡ እንታይ ዝገብር ዘፈጽም ሓለቓ ገዛኢ ኣየራት ኢልዎ ኣሎ እንታይ ከዓ ኢልዎ ኣሎ ብቆሮንጦስ መልኣኽ ብርሃን የምስል ኢልዎ ሓቂ የምስል ነገራት ጳውሎስ ክዛረብ ከሎ መልኣኽ ብርሃን የምስል ኣገልገልቱ ከዓ ከምኦም እንዳበለ እንታይ ክገብር ከሎ ብቲ ምዕራፍ ካልኣይ ቆሮንጦስ 11 ክዛረብ ከሎ ኢና ንሪኦ እንደገና እንታይ ኢልዎ ኣሎ ጸላኢ ኢልዎ ኣሎ ኣብ ህይወትና ክፍተት ይርኢ ክፍተት ነቲ ክፍተት ርኢኻ ኣብ ህይወትና እንታይ ይገብር ዕድል ረኺቡ እንታይ ይገብር ኣብ ህይወትና ካብቲ ናይ እግዚኣብሔር ሓሳብ መስመር እንታይ ይገብረና የውፃና ከም ዝጓዝም ኣንበሳ ይዘውር ኣሎ ኢልዎ ኣሎ ምስ ሓቂ ዲያብሎስ ክገልጾ ከሎ ጴጥሮስ ክዛረብ ከሎ ከም ጸላኢ ኢሉ እንታይ ገይርዎ ኣሎ ገሊጽዎ ኣሎ ስለዚ እዚ ባህሪ ኣለዎ ንሰይጣን ከይና ክንሪኦ ከለና እቲ ዮሐንስ ዝሪኦ ዘሎ ኣብቲ ምዕራፍ 12 ስለዚ ካብቲ ባህርያቱ ከዓ እንታይ ንክርስቶስ ንሰዓብቱ እንታይ ክገብሮም ይደሊ ክውሕጦም እዩ ዝደሊ ጎይታ ኢየሱስ ክርስቶስ ኣብዚ ምድሪ ምስ ተወለደ እንታይ ገይሩ ብነገስታት ገይሩ ንኸይውለድ ሓሳብ ኣምላኽ ንኸይፍጸም ኦፍ ኮርስ ገሊኣቶም ነገስታት ንስልጣኖም እዩ ዝመስሎም ሰይጣን ግን እንታይ ዝገብር ነቲ መንፈሳዊ ዓለም ስለ ዝርዮ ብድሕሪት ኮይኑ ሰባት እንዳተንስአ ንክርስቶስ እንታይ ክገብሮ ከሎ ኢና ንሪኦ ክጻረሮ ከሎ ኢና ንሪኦ ሄሮዶስ ክቐትሎ ደልየ ይብለና ንዑ ምስኣኖ ንክንደይ ቆልዑት እንታይ ከም ዝገበረ ከም ዝቐተለ እሱ ጥራይ ኣይኮነን ንቅዱሳት ከዓ እንታይ ከም ዝገብር ከም ዝትንስእ ሃዋርያት ኩላቶም ከይና ክንሪኦም ከለና እንታይ እዮም ኮይኖም ሰማዕት ኮይኖም እዮም ሓሊፎም ስለዚ ንክርስቶስ ንሰዓብቱ እንታይ ይገብር ዝደልዩ ክውሕጥ ዝደልዩ ባህርያቱ ኢና ንሪኦ ዘለና ኣብ ምድሪ ሰባት ንእከይ ክስዕቡ እንታይ ዝገብር ዝፅዕርን ዝሰርሕን ዝዓይን ብዙሕ ተዛረብና ነርና ኣብዚ ሓሳብ እዚ ሲምፕል ይሁዳ ክንወስዶ ይሁዳ እንታይ ከም ዝነበሮ ኢና ንርኢ ፍቕሪ ገንዘብ ነይሩ ምሽ ሓቀይ ሰስታ ፍቕሪ ገንዘብ እንታይ እናኾነት ከይዳ
እንዳ ዓቤት ከይዳ ሰርቕ ጀሚሩ ብድሕሮት መንፈስታይ ከም ዝገበሮ ከም ዝኣቶ ብድሕሩ ነቲ ዝመሃሮ ዝመገቦ ዝርሕርሓሉ ዝነበረ ዝተበጀዎ ጎይታ እንታ ክገብር ከሎ ክሸጦ ከሎ ኢና ንሪኦ ስለዚ ንሰባት ኣብ ምድሪ እከይ ክስዕቡ ናብ ኣምላኽ ዘይደልዮ ነገራት ንክኸዱ እንታይ ዝገብር እዩ ዝፅዕርን ዝዓይን እዩ ብድሕሪ ዝንሪኦ ዘለና ዘይፅቡቕ ነገራት ኩሉ መናፍስቲ ኣለዉ ብዙሕ እንታይ ዝመስለና ስለ ዘይበሰልና ኢና እቲ ቅልስ ምስ ምንታይ ምስ ሕልቅነት ስልጣናት እዩ ብድሕሪት ኣለዉ መናፍስቲ ንሰባት እንታይ ዝገብርዎ ዝድርኽዎ ማለት እዩ ስለዚ ክፉ ነገራት ንክሰርሑ ሰባት ብድሕሪት ኮይኑ እንታይ ይገብር ይዓይ ትቕልስ ምስ ስጋን ደምን ኣይኮነን ኢሉ ኣሎ ጳውሎስ ክዛረብ ከሎ ምስ እክያት መናፍስቲ ኢሉ ገሊጹ ኣሎ ስለዚ ካብ ሰማይ ከዓ እንታይ ከም ዝኾነ ውግእ ኮነ ሚካኤልን መላእኽቱን ምስ ትገበል እንታይ ከም ዝኾነ ከም ዝተዋግኡ ትገበል ከዓ መላእኽቱን ድማ እንታይ ከም ዝገበሮ ከም ዝተዋግእዎ ይነግረና ከም ኣምላኽ ኣይኮነን እኹል ሓይሊ ከዓ የብሉን ከም ኣምላኽ ሕጂ ሓደ ግዜ እንታይ ንኾን ኢና ኣብ መንፈሳዊ ውግእ ክልተ ዝተዛብዐ ነገር ኣሎ ገሊኡ ሰብ ሙሉእ መዓልቲ ክገኒሕ ይውዕል በቃ ዘረብኡ ሰይጣን እዩ ቋንቁኡ ሰይጣን እዩ ክፅሊ ከሎ ብኡ ዘጀምረካ ኦፍ ኮርስ ኣይንዋጋ ኣይኮንኩን ዝብል ዘሎ ገለገለ ከዓ እንታይ ይኸውን ሰይጣን ከም ዘየለ ገይሩ ከዓ ብንዕቀትካ ይመላለስ ማለት እዩ መጽሓፍ ቅዱስ ውግእ ከም ዘሎ ነጊርና እዩ ኦኬ ኣብ ኤፌሶን ምዕራፍ 6 እቲ ውግእ ሕልቅነት ምስልጣናት መናፍስቲ ከናይ ጸልማት ገዛእቲ ዓለም ኢሉ ኣሎ ስለዚ ባላንስ ክንገብሮ ጽቡቕ እዩ ብጎይታ ምጽናዕን ሓይሉን ተበርቲዕና ኣብ ህይወትና እንታ ክገብር ኣይክእልኒ ከዓዩ ኣይክእልኒ ነቲ ጽዋር ተለቢስናዮ ክፍተት ክረክብ ኣይክእልኒ ክፍተት ተሂብናዮ ግን ብዙሕ ዲስትራክሽን ከምፅእ ይኽእል እዩ ኣብ ህይወትና ኣቕሊልና ከዓ ክንሪኦ የብልናን ዛክፎነን እንታይ ኢሉ ይዛረብ እግዚአብሔር ኣምላኽ ኣብ መንጎ ሰብን ኣብ መንጎ ሰይጣንን ተኺልዎ ዘሎ ፀልእተ ዝርኢ ነይሩ ሲ ሰብ ኩሉ ግዜ ንቑሕ ምኾነ ነይሩ ኢሉ ይሰብኽ ነይሩ ማለት እዩ ስለዚ ሓይሊ የብሉን ከም ኣምላኽ ኣይኮነን ፍጡር እዩ ግን ከዓ ነቲ ኣምላኽ ዝሃቦ ሓይሊ ከዓ ብጌጋ እንታይ ገይርዎ ኣሎ ይጥቀመሉ ኣሎ ምስ ኣምላኽ ክንከውን ከለና ጥራይና ንሕና እንታይ ክንገብሮ ንኽእል ክንስዕሮ ንኽእል ብዓቕምና እንታይ ክንገብሮ ይንክእልን ኢና ሓንቲ ክንገብሮ ኣይንክእልን ኢና ንሱ እንታይ እዩ ከሳሲ ኣሕዋት እዩ ኣብ ሰማይ ከዓ ዓው ዝበለ ድምፂ ትለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋት እንታይ ኮይኑ ኣሎ ተደርቢኡ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ ምልኪ ከዓ ናይቲ ቁቡይ ክብል ከሎ እንታይ ገበሩ ክብለና ሰማዑ ከምቲ ዓንተ ወይ ዝበልና ንኢዮብ ኣብ ዙፋን ከይዱ እንታይ ገይርዎ ክኸሶ ከሎ ኢና ንሪኦ እንታይ ኢሉ ይኸሲስዎ ኩሉ ነገር ስለ ዝመላእካሉ እዩ ይሕድጎ ሓደ መዓልቲ እታ ክገብረካ እዩ ክሕደካ እዩ ክብሎ ከሎ ኢና ንሪኦ ስለዚ ከሳሲ ኣሕዋት ይብሎ ማርቲን ሉተር ዝበሎ ክንሪኦ ኢና ድሓር ኣብቲ መወዳእታ ንኻልኦት ከዓ ናብ ምንታይ ይመርሕ ኣሎ ናብ ገሃነብ ይመርሕ ኣሎ ንሱ ሓጢኣት ምስ ገበረ ኣብ ዙፋን ኩናት ምስ ኣወጀ ኦኬ እግዚኣብሔር ኣምላኽ ምስ ደርበዮ ብድሕሪኡ ንሰባት ንመላእኽቲ በይኑ ከኣትዎ ይኮነን ዝደሊ እቲ ተዳልዩሉ ዘሎ ቦታ ንኣዳምን ሔዋን ናብ ዘፍጥረት ምዕራፍ 3 እንታይ ከም ዝገበሮም ከም ዘስሓቶም ኢና ንሪኦም ንብዙሕ ሰብ ከዓ እንታይ ይገብር ኣሎ ሒዙ ናብ ጥፍኣት ይኸይድ ኣሎ ከባቢ 7 ቢልዮን ህዝቢ ዓለም ናብ ምድሓን ኣይመፀን ንብዙሓት ሰባት ናብ ምንታይ የእትሎ ናብ ገሃነብ ብሃይማኖት ንበሎ ብካልእ ነገራት እንዳገበረ ንሰብ እንዳኣሰረ ናብ ጥፍኣት እንታይ ይገብር ኣሎ ይወስድ ኣሎ ናብ ገሃነብ ይመርሕ ኣሎ ናብቲ ንዑ ዝተዳለወሉ ንበይኑ ክንታ ክገብር ኣይደልን እዩ ከኣቱ ኣይደልን እዩ ስለዚ ባህርያት እታ ሰበይትን ደቂ እታ ሰበይትን ኣብ ዝመፅእ ሰንበት ክንሪኦ ኢና እስከ ንፀሊ ንእሽተይ ደቂቕ ቃሉ ክንፀምእ እስከ ዮሃንስ ከም ዝኾነ ክንመሃሮ ፀናሕናሲ ካብቲ መልኣኽ ወሲድካ ነታ መፅሓፍ እንታይ ግበራ ኢሉ ወሲድካ ብልዓያ ኢሉ ክእዘዝ ከሎ ኢና ንሪኦ እስከ ቃሉ ክንፀምእ እግዚኣብሔር ክረድኣና ኣሕዋቴ እንድሕር ቃሉ ምንፋቕ ቃሉ ምፅማዕ እንተገዲፍናዮ ገለ ነገር ኮይና ኣለና ማለት እዩ እቲ ምልክት ቸክ ክንገብሮ ኣለና ኣብ ትክክል መንፈሳዊ ነገር ተሊና ቃሉ እቲ ናይ ውሽጢ ሰብና ኣሕዋቴ ቃሉ ክንፀሚ እዩ ዝድርኸና እስከ ቃልካ ክናፍቕ ርድኣኒ ንበሎ መንፈስ ቅዱስ ናይ እግዚኣብሔር መንፈስ ኣሕዋቴ ቃሉ እንታይ ኢሉ ኣሎ ሓለፋ ፀላእቲ ሓለፋ መምሃራን ሓለፋ ሽማግለታት እንታይ ዝገብር እዩ ዘለብም ቃል እዩ ኣእምሮ ዝኸፍት ቃል እዩ ኣብ ነፍስና ዘሎ ተሓሳስባ በታ ዓባብያና ይኹን ብካልእ ነገራት ዘምፀናዮ ኣምላኽ ዘይፈትዎ ዘበለ ኣተሓሳስባ ክፈልዮ ዝኽእል ኣፅዋር ውግእና ንምፍራስ ፅኑዕ ዕርድታት እንታይ ኢልዎ ኣሎ ብርቱዕ ኢልዎ ኣሎ ዕርዲ ዝኾነ ነገር ዘፍርስ ቃል ኣሎ ህያውን መስለጥን ኢልዎ ኣሎ ፀሓፍ ዕብራውያን ዘስልጥ እዩ ኣብ ነፍሲ ዘሎ ኣተሓሳስባ ኣምላኽ ዘይፈትዎ
صلاي زتخلو زبله زنقل حيل اللواق على حواتي قال كاك تصمرد ان نبلو حواتي نتي املاح زي فتو ነገር شوهاتنا يتعصو ጋጀት حواتي مس املاح غزي خي نحلف مس املاح غزي مس املاح زلنا صانيح زبلع زلو سيستم አሉ حج حواتي نعو كنقحلو እግዚአብሔር ክረዳና ቃሉ ክንጸም ዝጸመ እንተሎ ይምጻ ይስተ ካብ ከብዱ ሩባታት ማ ህይወትካ ክውሕዝ ይልናሎ መንፈስ ቅዱስ ክጸምዓካ ርዳአን ንበሎ እግዚአብሔር حواتي ሪስቶር ዝገብር አምላኽ መሊሱ ንዝደኸመት ነፍስ እንታይ ዝገብር እዩ ጽምዓት ክመልእ ዝኽእል አምላኽ حواتي እንተ መጺናዮ እንተ ቀሪብናዮ ናብቲ ዝነበርናዮ ቦታ ክመልሰና ዝኽእል አምላኽ ካብቲ ንሕና እንሓስቦን ላዕሊ ሰናይ ነገር ዝገብር ኣብ ህይወትና ካብቲ ንሕና ንጽበዮ كعي زغل እግዚአብሔር እንተ ተመሊስና ያዝምለስ አምላኽ ተመል ንመለስ حواتيናው ቃልካ ናፍቅ ኣለኹ ቃልካ ክናፍቅ ርዳአን ንበሎ ዘክሮ መዓልቲ ምድሓን ዝነበረኩም ሸውሃት እቲ ሸውሃት ይመለስ እቲ ሸውሃት ይመለስ በጎይታ በኢየሱስ ክርስቶስ ናዝራዊ ቃልካ እግዚአብሔር ክንጸመር ርዳአና ቃልካ እግዚአብሔር ሐለፋ ሽማግለታ ዘለብም ቃልካ ሐለፋ መምሃራን ዘለብም ቃልካ ሐለፋ ጸላት ዘለብም ቃልካ እግዚአብሔር አምላኸ ንዑ ክንጸሞር ዳና ናብ ምድሓን እግዚአብሔር ከዕቤና ዝኽእል ከለብመና ዝኽእል ቃልካ እግዚአብሔር ይመስገን አሜን ጻጸሲሉ ካብቶም አርባዕተ ለባማት ወይ ድማ በላሕት ዝበሎም እንስሳታት እንዲሁ በሐጋይ ስንት አይገብሪሉ እኽሉ ይእክብ እግዚአብሔር ይባረክ በኽረምት ሽዑ አይሽገርኒ ማለት ለዚ አምላኽ ከምዝ ዝበለ መግብ ኸዳልን ከሎ ከም ጻጸ ለባማት ኮይና እኽልና ክንእክብ ቀለብና ድማ ክንመሃር እግዚአብሔር ስለዝረዳአና ነመስግኖ ጎይታ ባረኽካ ተስሐወይ ንንቃሕካ ንሕና ነዚ ቃል እዚ እግዚአብሔር ይባረኽ መታን ኩሉ ሻዕ ኣብ ህይወትና ክነብር እግዚአብሔር ዝተባረኸ ይኹን ናብ ኣምልኾ ክንቅጽል ኢና ሓደ ቃል ኣምላኽ ከነብቤ ኣብ ዳዊት 16 ከምዚ ይብል 18 ካብ 16 ክሳብ عسرت تشعت خباب زلو كابل على لي إخو حزني سحيبو كابرتع كابتبرتع تلاقيتهم زلونن بمكراي بمعلت مكراي حدا قاودقني እግዚአብሔር ግን አደጋፊዬ ይኮነ እና ንሱና በገፍሕ ቦታ አውጣኒ ብሂግኒሞ አናገፈኒ ለና እግዚአብሔር ይባረክ እግዚአብሔር ለማዓንቱን ካብቲ እግዚአብሔር ረግረግ ዝኾነ አበረኽቲ ከመላለሰና በመንፈሱ ምሳና አለ እግዚአብሔር ይባረክ ሃሌሉያ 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 ራጋዳላባስ እንታራባዲያስ ተመስገን ጎይታ ነዚ ዕድል ዝረኸብና ሕጅውን ሃሌሉያ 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 Hallelujah, hallelujah, we give you glory, we worship you. Hajjuna bakhamet inallana. We come to you with a grateful and humble heart, Lord. Abkadmi khanamat allona. እግዚአብሔር ካብላዕሊ ረዲኡኒ ስሒቡ ከብርቱዕ ማያት አውፂኡኒ ቀስቲ ጸላእተይን ዘለዓለም ሰቢርዎ ንቐርነይ ግን ከም ናይ ጎባይ
አልዕልው ንቐርነይ ግን ከም ናይ ጎባይ አልዕልው እግዚአብሔር ካብ ላዕሊ ረዲኡኒ ስሒቡ ካብ ብርቱዕ ማያት ኣውፂኡኒ ቀስቲ ጸላተይ ዘለኣለም ሰቢርዎ ንቐርነይ ግን ከም ናይ ጎባይ አልዕልው ንቐርነይ ግን ከም ናይ ጎባይ አልዕልው ሃሌሉያ ኣብ ጎዳ ጉድና ኣይንተርፍን ኢና ኣሜን ሃሌሉያ ካብ ጎዳ ጉድ ዘውፅእ ቃል ኣለዎ ሃሌሉያ ካብ ጎዳ ጉድ ዘውፅእ ዘይትዩ ቀቢኡኒ ኣብ በረኽቲ ጸላተይ ኣቒሙኒ ከኸይደ ምርኮይ ክብዝብዜ ካብ ኢድ ጸላተይ ነፍሳት ክመንዝዐ እረ ብሓድሽ ዘይትዩ ቀቢኡኒ ኣብ በረኽቲ ጸላተይ ኣቒሙኒ ከኸይደ ምርኮይ ክብዝብዜ ኣብ ኢድ ጸላተይ ነፍሳት ሃሌሉያ ኣሳጊርካኒ ራህዋይ ደሊኻ ንዘይምኽኣለይ ኣማዕዲኻ ልበይ ሓሊኻ ደጊፍካኒ እባርኸካ ኢየሱስ ዝረዳእካኒ ልበይ ሓሊኻ ደጊፍካኒ እባርኸካ ዝበፅሕካኒ ኣሳጊርካኒ ራህዋይ ደሊኻ ንዘይምኽኣለይ ኣማዕዲኻ ልበይ ሓሊኻ ደጊፍካኒ እባርኸካ ኢየሱስ ዝረዳእካኒ ልበይ ሓሊኻ ደጊፍካኒ ኣመስግነካ ኢየሱስ ዝበፅሕካኒ ብሉፅዩ ኪዳንካ ተስፋኻ ዘበለ ኣባኻ እዩ ብኣዩን ኣሜን ስርዓታትካ ኩሉ ኣብ ህይወተይ ሓቂ እዩ ለምውን ይሰርሕ ኣባይ ህያው እዩ ኣባይ ህያው እዩ ቃል ተስፋታትካ ኩሉ ኣብ ዘመነይ ሓቂ እዩ ሕጂ እውን ይሰርሕ ኣባይ ህያው እዩ ኣባይ ህያው እዩ ብድሆ ናይ ህይወት ስግኣታት ሓዚሉ ክስራዕ ተኣምራት ጌርካለይ ጸጋኻ ርኤው ዓይነይ ተኣምራት ጌርካለይ ጸጋኻ ርኤው ዓይነይ ብድሆ ናይ ህይወት ስግኣታት ሓዚሉ ክስራዕ ተኣምራት ጌርካለይ ጸጋኻ ርኤው ዓይነይ ኣብቲ ታሪኸይ እናመጻካ ክንዮት ጽቢተዩ ረዲካኒ ኢኻ ይስካዮ እምነተይ ተተባቢዐ ባኻ ኣታ ፍቕሪ ኢየሱስ ክንደይ ቀረባ ክንደይ ቀረባ ፍቁር ጎይታ ኢየሱስ ክንደይ ቀረባ
كندي قربا بدهون هيوت سرعتات حزلوك تأمرات قركالي تقهاري بعيني بدهون هيوت سقعتات حزلوك سرع تأمرات قركالي تقهاري بعيني هاليلويا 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 راكودو شبراكاستا لافاغاستا داليباجاندا صبراكاتا جيلا بهاسا بهاتا ننمعلت زقت منا بده هاليلويا سقاتا تحسيرو كولع እግዚአብሔር ይዘት አማምን እግዚአብሔር ይዘት ሳግር ገንዘብ ካይኮነን ዘሳግር ሀብት ካይኮነን ዘሳግር ኩነታት ካይኮነን ዝገዝ ሃሌሉያ ሃሌሉያ الساقير كاني رهوي دنيخا نسي مخالي يا معليخا لبي دنيخا ردي كاني لبارخكا يسوس زتحكني لبي حليخا ردي كاني لمسكنكا يسوس الساقير كاني أساقير كاني رهوي دليخا نزي مخالي يا معديخا لبي حليخا لبي كاني الوارخكا يسوس متعكني أساقير كاني رهوي دليخا زي مخالي معرفة لبي حبيخا كيف كاني مسكنك يسوس قبل كل خو إذا حايلي قبل كل خو إذا عقلي قبل كل خو إذا حايلي قبل كل خو يخاطبي ميدا خوري ايو تعبي كرم ميدا خوري ايو تعبي كرم كوينو قل كوينو ايو تعبي كرم قل كوينو ايو تعبي كرم أساقير كاني رهوي دليخا نزي مخالي معليخا لبي دليخا رزي كاني لبارخكا يسوس أساقير كاني رهوي دليخا نزي مخالي معليخا لبي حبيخا ردي خاني لوارخكا يسوس تحخني لبي حليخا دقيف كاني مسكنكا يسوس تحخني قبل كل خو إذا حايلي قبل كل خو إذا عقبي كل خو إذا حايلي
ሜዳ ኮይኑ እዩ ታሪከረ ሜዳ ኮይኑ እዩ ታሪከረ ጎልጎል ኮይኑ እዩ ታሪከረ ጎልጎል ኮይኑ እዩ ታሪከረ ረድኤትካ ኢየሱስ እመስግነካ ብልጥዩ ኪዳንካ ተስፋኻ ዘበለ ባኻወዩ ባዩን ኣሜን ስርዓታትካ ኹል ኣብ ህይወተይ ሓቂዩ ለምውን ይሰርሕ ኣባይ ህያውዩ ቃል ተስፋታትካ ኹል ኣብ ዘመነይ ሓቂዩ ሕጂውን ይሰርሕ ኣባይ ህያውዩ ብልጥዩ ተስፋኻ ዘበለ ባኻ እወዩ ባዩን ኣሜን ስርዓታትካ ሁሉ ኣብ ህይወተይ ሓቂዩ ለምውን ይሰርሕ ኣባይ ህያውዩ ቃል ተስፋታትካ ኹሉ ኣብ ዘመነይ ሓቂዩ ሕጂውን ይሰርሕ ኣባይ ህያውዩ ብድሆ ናይ ህይወት ስግኣታት ሓዚሉ ክስራሕ ተኣምራት የካለይ ጸጋኻ ብድሆ ናይ ህይወት ስግኣታት ሓዚሉ ክስራሕ ተኣምራት የካለይ ጸጋኻ ርኤ ብዓይነ ክብል ከለኹ ኢኻ ሓይለይ ክብል ከለኹ ኢኻ ዓቕመይ ክብል ከለኹ ኢኻ ሓይለይ ክብል ከለኹ ኢኻ ዓቕመይ ሜዳ ኮይኑ ርዩ ታሪከረ ሜዳ ኮይኑ እዩ ታሪከረ ጎልጎል ኮይኑ እዩ ታሪከረ ጎልጎል ኮይኑ እዩ ታሪከረ ክብል ከለኹ ኢኻ ሓይለይ ክብል ከለኹ ኢኻ ዓቕመይ ክብል ከለኹ ኢኻ ሓይለይ ክብል ከለኹ ኢኻ ዓቕመይ ሜዳ ኮይኑ እዩ ታሪከረ ጎልጎል ኮይኑ እዩ ታሪከረ ሜዳ ኮይኑ እዩ ታሪከረ ጎልጎል ኮይኑ እዩ ታሪከረ ረድኤትካ የመስግነካ ረድኤትካ ኢየሱስ እመስግነካ ሃሌሉያ ኢየሱስ
أبتي تاريخي إنا متاكا كينيو تتبيتيو غيكانيخا هانيت كايو ابنتي فقناني عباخا عطا فقر يسوس كندي كربا كندي كربا بروح قويتا يسوس كندي كربا كندي كربا أبتي تاريخي إنا متاكا كينيو تتبيتيو غيكانيخا هانيت كايو ابنتي فتمامي عباخا كندي كربا كندي كربا فقر قويتا يسوس كندي كربا يس كندي كربا أبتي تاريخي إنا متاكا كينيو تتبيتيو غيكانيخا هانيت كايو ابنتي تتمامي عواخا رديكاني أوشتي كبرت لمجدي عريقالي سأسكاها حيزي بأمنات قتل رديكاني أوشتي كبرت لمجدي عريقالي تسفاها حيزي قبل كل أخو قبل كل أخو يبقى عمي قبل كل أخو يبقى حيلي قبل كل أخو يبقى عمي من أخوي تعبيني أبتي تاريخي إنا متاكا كينيو تتبيتيو غيكانيخا هانيت كايو ابنتي تتمامي عواخا عطا فقر يسوس كندي كربا كندي كربا فقر قويتا يسوس كندي كربا كندي كربا أبتي تاريخي إنا متاكا كينيو تتبيتيو غيكانيخا هانيت كايو ابنتي تتمامي عواخا عطا فقر يسوس كندي كربا كندي كربا فقر قويتا يسوس كندي كربا كندي كربا أبتي تاريخي إنا متاكا
ريكانيخا خنيتكايو أمنتي تتبابعي واخا أتشافغر يسوس كندي قربا كندي قربا بروخ قويتا يسوس كندي قربا كندي قربا بأمنت قتل خنيتكاني أوشتي كبرتل نمجدي يا خالد تسبخا حيزن بأمنت قتل رقيكاني أوشتي كتحس نمجدي يا خالد تسبخا حيزن قبل كل أخوه قبل كل أخوه يخا حايل قبل كل أخوه يخا عمي قبل كل أخوه يخا حايل قبل كل أخوه يخا عمي ميدا خوي ويوت عبيد ميدا خوي ويوت عبيد كل كوينو كل كوي ويوت عبيد كل كوي ويوت عبيد قبل كل أخوه قبل كل أخوه يخا حايله قبل كل أخوه يخا عمي قبل كل أخوه يخا حايل قبل كل أخوه يخا عمي يس ميدا خوي ويوت عبيد قل كوينو ويوت عبيد ميدا خوينو ويوت عبيد قل كوينو ريو أمد ربدا نفسي تلملم مهلاو كايو ناي وزي تردو أمد ربدا نفسي تلملم مهلاو كايو ناري وزي تردو سلي خمساي كله دحاليو زوتا نجاري يودي سايو سلي خمساي كله دحاليو زوتا نجاري أمد ربدا أمدا نفسي تلملم مهلاو كايو ناري وزي تردو أمد ربدا نفسي تلملم مهلا وخايو ناري وزي تردو سلي خمساي كله دحاليو زوتا نجاري يودي سايو سلي خمساي كله دحاليو زوتا نجاري يودي أمد ربدا ربنا نسي تلملم مهلا وخايو ناري وزي تردو عمد ربنا نفسي تلملم مهلا وخايو ناري وزي تردو سلي خمساي كله دحاليو زوتا نجاري يودي سايو سلي خمساي كله دحاليو يس زوتا برختيو يودي سايو برختيو زبلو تاريخ عندي زبلو أنجربي بني زبلو الليو زبلو مساي كتكون كلها مساي كتكون مساي كتكون كلها مساي كتكون مساي كتكون كلها مساي كتكون هاليلويا
فويسكايو منشي عيني ما ياتي من كان أبقعو كعبت كوينو فري فويسكايو منشي عيني ما ياتي من كان أبقعو كعبت كوينو فري من صانت كانيو مرمبي زملو سليت زاد كماني عمل سينيو من صانت كانيو مرمبي زملو سليت زاد كماني عمل سينيو فويسكايو منشي عيني ما ياتي من كان أبقعو كعبت كوينو فري فويسكايو منشي عيني ما ياتي من كان أبقعو عوض كوينو فري من صانت كانيو مرمبي زملو سليت زاد كماني عمل سينيو من صانت كانيو مرمبي زملو سليت زاد كماني عمل سينيو ما نمت زيلي عصري ملا وناتكا كنقولو يرعى ما نمت زيلي ما يتغابر ملا وناتكا كنقولو يرعى ما نمت زيلي عصري ملا وناتكا كنقولو يرعى من نمت زيلي ما يتغابر ملا وناتكا كنقولو يرعى سناين مقبر زيت دنقي مقبر زيت دنقي مقبر زيت دنقي سناي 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 سناين مقبر زيت سكي صبون مقبر زيت دنقي سناي مقبر زيت سكي صبون مقبر زيت دنقي سناي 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 نتوم زدليوخا سناي نتوم زدموخا سناي نزوكلوخا سناي نزأمنوخا سناي نتوم زدليوخا سناي نتطوعوخا سناي نزأمنوخا سناي نزوكلوخا سناي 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 مسيت اللوخة كله دحانيو عيفلتني مريو ودينو مسيت اللوخة كله دحانيو عيفلتني مريو ودينو ترقيت نايقت كانديو نفسيت قابا سنة زنديرتي واتك زنانيك ترقيت نايقت كانديو نفسيت قابا سنة زنديرتي ترقيت نايقت كانديو نفسيت قابا سنة زنديرتي واتك زنانيك مسيت اللوخة كله دحانيو عيفلتني مريو ودينو مسيت اللوخة كله دحانيو عيفلتني مريو ودينو ترقيت نايقت كانديو نفسيت زينالك
ብርቱዕ ማያ ታውፅዩኒ ቀስቲ ጸላተይ ዘለዓለም ሰቢርዎ ንቐርነይ ግን ከም ናይ ጎባይ ኣልዒልዎ እግዚአብሔር ካብ ብርቱዕ ማያ ታውፅዩኒ ንቐርነይ ግን ከም ናይ ጎባይ ኣልዒልዎ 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 እግዚአብሔር ካብ ላዕሊ ረዲኡኒ ስዒቡ ካብ ብርቱዕ ማያት ኣውፅዩኒ ቀስቲ ጸላተይ ዘለዓለም ሰቢርዎ ንቐርነይ ግን ከም ናይ ጎባይ ኣልዒልዎ ንቐርነይ ግን ከም ናይ ጎባይ ኣልዒልዎ እግዚአብሔር ካብ ላዕሊ ረዲኡኒ ስዒቡ ካብ ብርቱዕ ማያት ኣውፅዩኒ ቀስቲ ጸላተይ ዘለዓለም ሰቢርዎ ንቐርነይ ግን ከም ናይ ጎባይ ኣልዒልዎ ንቐርነይ ግን ከም ናይ ጎባይ ኣልዒልዎ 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 ክብል ከለኹ ኢኻ ሓይለይ ክብል